እኩብ ገበናት ቁጠባውን መነባብሮ ሕብረተሰብ ይጎድእ ሽወደን ማዕከን ኮቫክስ ሓገዝ ትገብር ሰላም ንዓኹም ይኹን ክብራት ተኸታተልቲ ዜና ሃርሞኒ ካብ ስቶክሆልም ዝመደበር ስቱዲዮና ንሎም ረቡዕ 10 ሚያዝያ 2021 ዘዳለናዮ ዜናዊ መሰናዶና ባርስታቶም በመقدام ናብ ዝርዝራቶም ከስግረኩም የሰናይ ምክትታል ኣብ መላ ኤውሮጳ ኣብ ሃገራቱ ብውድብ መንገዲ ዝግበሩ ዘለው ገበናዊ ስርሓት ኣብ ማሕበራውን ቁጠባውን ህዝብታት ኤውሮጳ ኣሉታዊ ዝኾነ ጎድነታት የመዝግቡ ብምህላው ምዝኻ ኣብ ዝመጹ ዘለው 10-20 ዓመታት ሩኡይ ዝኾነ ጸገማት ክፈጥሩ ከም ዝኾኑ ናይ ሕብረት ኤውሮጳ ሓበራዊ በዓል መዚ ፖሊስ ማለት ኤሪፖል ኣብ ዝዘርግሖ ዓመታዊ መጽናዕቲ ኣፍሊጡ ኣብ ኤውሮጳ ብእኩብን ብንጹልን ካብ ምውናን ምሻጥን ኣደንዛዝ ዕጸፋርስ ክሳብ ብትእዛዝ ገንዘብ እንዳተኸፍሎም ሰብ ዝቀትሉ ናይ ገበን ጉጅለታት ከም ዝካየዱ ዝገለጸት በዓል መዚ ብዘይካቲ ኣብ ውልቃውን ስድራቤታውን ዝፈጥሮ ስነ ኣምራዊ ጸገማት ብሰንኪ ዝግበሩ ዘለው ገበና ዘስዕቦ ዕንወት ሰብን ንብረትን ሩኡይ ዝኾነ ቁጠባዊ ሃስያ ይኸትል ከም ዘሎ ኤሪፖል ኣፍሊጡ ምስዚ ኣብ ዝተኣሳሰር ዜና ፖሊስ ኤውሮጳ ከም ዝብሎ ኣብ መስርሕ ምክልኻል ገበናት ብፍላይ ካብ ዓመት 2019 ጀሚሩ ዝካየድ ዘሎ ምቅላዕ ጉጅለታት ከበን ሩኡይ ዝኾነ ምዕባለ ብምርኣይ ኣወንታዊ ጎኒ ኣመዝጊቡ ምህላው ገበነኛታት ኣብ ቅድሚ ሕጊ ኣብ ምቕራብ ጽቡቕ ሰጊሙ ምህላው ኣፍሊጡ ኣብቲ ግጭትን ህውከትን ዘይተፈለዮ ቀርና ኣፍሪቃ ሕጂ እውን ዝተፈላለዩ ምዕባለታት ብምምዝጋብ ቀጺሉሎ በዚ መሰረት እቲ ኣብ ክልል ትግራይ ዝካየድ ዘሎ ውግእን ግህሰት ሰብኣዊ መሰላትን ገና ይቕጽል ከም ዘሎ ከምቲ መንግስቲ ኢትዮጵያ ዝኣተወ ቃሊ ትግበር ከም ዘየለ ተረጋጊጽሎ እዚ ዝተገልጸ ኣብ ሰሙን እዚ ነቲ ኣብቲ ዞባ ዘሎ ኩነታት ንምግምጋም ካብ ሕብረት ኤውሮጳ ዝተላእኸ ብወፃኢ ጉዳያት ፊንላንድ ቴካ ሃቪስቶ ከም ዝምራሕ ጉጅለ ልኡኽ ኣብቲ ዞባ ብፍላይ ኣብ ክልል ትግራይ ከተማ መቐለ ከባቢያን ኣብ ዝገበሮ ዑደት ኣብ ትግራይ ገና ኩናት ይካየድ ከም ዘሎን ሰራዊት መንግስቲ ኤርትራ ከምዚ ዝተባሃለ ካብ ትግራይ ከም ዘይወፀን እኳ ደኣ ኣብ መላእ ትግራይ ከቢድ ግህሰት ሰብኣዊ መሰላት ኣብ ልዕሊ ሰላማውያን ሰባት ይፍጽም ከም ዘሎ ኤውሮጳዊ ልኡኽ ንግዳያት ተጋሩ ኣብ ሆስፒታል ረኺቡ ከም ዘዘራረበ ብፍላይ ኣብ ትግራይ ዝነጥፉ ዘለው ናይ ረድኤት ትካላት ውድብ ሕብራት ሃገራትን ካልኦትን ነቲ ጉጅለ ልኡኽ ከም ዝሓበርዎ እቲ ፊንላንዳዊ በዓል ስልጣን ምስ ሲኤንኤን ዝተባሃለ ማዕከን ዜና ኣብ ዝገበሮ ቃለ ምሕተት ኣፍሊጡሎ እዚ ከምዚ ኢሉ እንከሎ ኣብ ማእከል ከተማ ዓድዋ ወተሃደራት መንግስቲ ኤርትራ ኣብ ልዕሊ ሰላማውያን ሰባት ኣብ ዝኸፈተዎ ቁልዕ ተኽሲ ልዕሊ 20 ሰላማውያን ሰባት ከም ዝተቐትሉ ዓለም ለኻዊ ሓኻይም ብዘይዶብ ኣብ ዝዘርግሖ ጋዜጣዊ መግለጺ ሓቢሩ ካብቲ ዞባ ከይወፃና ካብ የመን ከም ዝተበገሱ ዝንገረሎም ኣፍሪቃውያን ብሓንቲ ጃልባ ካብ ወሰናስን ባሕሪ ጅቡቲ ጃልባ ተገምጢልዎም ስለ ዝተሓሉ 34 ሰባት ህይወቶም ከም ዝሰኣኑ ሰበስልጣን ጅቡቲ ኣፍሊጦም በዚ መሰረት እቲ ሓበሬታ ብዙሓት መበቆሎም ካብ ቀርኒ ኣፍሪቃ ምዃኖም ዝንገረሎም ስደተኛታት ካብ የመን መውፅእ ሲኢኖም ሓደገኛ ፈተናታት ይገብሩ ከም ዘለው ይፍለጥ ሃገረ ሽወደን ኣብ መላእ ዓለም ካብ ዘለው ንጽጉማት ሃገራትን ንዕኦምን ንምሕጋዝ ኣብ ዝውደቡ ፕሮጀክትታትን ሓንቲ ካብተን ዝለዓለ ሓገዛት ዝህባስ ለገስቲ ሃገራት ከም ዝኾነት ተሓቢሩ እዚ ዝተሓበረ ኣብ ናይ ዝሓለፈ ናይ ለብዘበን ዓመት ምርኩስ ብምግባር ዝወፀ ጸብጻብ ከም ዝኾነ ዓለም ለኻዊ ትካል ምትሕብባር ረድኤት ውድብ ሕብራት ሃገራት ኣመልኪትሎ ከም ዝፍለጥ ሃገረ ሽወደን ብትካል ኣህጉራዊ ምትሕጋዝ ልምዓት ማለት ሲዳብ ኣቢላን ብዙሓት ኣብ ምምዕባል ዝርከባ ሃገራት ኣብ ምህናጽ ዲሞክራሲን ልምዓታዊ መሰረት ዝገበረ ናይ ሓገዝ ፕሮጀክትታት ከም ትሕገዝ ይፍለጥ ኣብ ግዜ ንእስነት ማለት ኣብ መንጎ ካብ 13 ክሳብ 16 ኣብ ዘሎ ዕድመ መንእስያት ዝፍጸሙ ገበናት ኣብ መጻኢ ህይወት መንእስያት ናይ ምቕጻል ሓደጋ ብብዝሒ ይረኣይ ከም ዘሎ ብበዓል መዚ ምክልኻል ምውጋድ ገበናት ሽወደን ተጸኒዑ ወጋዑ ኮይኑ ዘሎ ሰነድ ኣረጋጊጹ بمسرة تحبريتا من إسيات بفلايكا أتوم كابترا سرقي ناي نقسنت زفتصمو كاب جبنا وهوات ناي موتصا تخولهم تسبب كم زخونة اتمصنعتها رغاغيصوم منغست شودن نتي اب عالمنا وحسن فتحون مكففال مدحانيتن كتابت مئنت كهلو بفلايكا انتم انجراز وحدهم هاجراتن حزبتاتن كتابت مبصح تبايلو زقومه اب تحتي ودب تعنا عالم زما حدر تكال كوفاكس نمحجاز زوعلنا 2.2 بليون كراون كتحجز كم زوسنت اغراو لمعات متحجاز شودن لوم نغو اب زرغو حبريتا افليتوم بمسرة توصي زول حبريتا اتي ገንዘብ بتقلالا اب وشت 10 ዓመታት ንማዕከን ኮቫክስ ከም ዝኽፈል ተመልክትሎም መንግስቲ ነዚ ውሳነ ናይ ምጽዳቕ መስርሕ ምስ ወደ ንትካል ኮቫክስ ምኽፋል ከም ዝጅምር ተረጋጊጹ
كبرات تخطاتلت مدبنا ناب حصرت زيناتات كسغركم يمسانا صنحو هاجر قبطي بسنكي اب وشمت سويس تخشكيلا منقسقاس نغداو مسمر عغيتا زصنحت مركب نتي اب لعل هاجر قبطي زورده قطباو كسارا زتك كحسا كساب زخفل نتا مركب نخيتنقسقاس حيزا تخصنح حدا بيت فرد قبطي كم زوسنه كاب كايروس ترخب حبريتا املكتو اتي اب هاجر امريكا بغونص بوليس كم زموت زطرطر افرو امريكاو جورج فلويد تنقموتو ناي بوليس غونص منبارو زرغاغص موياو مسكرنت كم زتوهبه نتي مسرح زكايد زولو بيت فردي ارغاغيصو بمسرت تحبريتا دحر موت جورج فلويد نتي ريسا زمرمر حكيم اب زهبو حبريتا قند تنقموت اتي ناي بوليس غونص منبارو بزيماتك على مسكرنت بمهابو اخبار حقي ابرئ سيتي طرطر بوليس كفيتون زولو كسي زطناخر كوينو كم زولو كيلاتات حقي حبيروم ناي هاجر بوركينا فاسو مرح زنبره بقتلت ناي تببوز حدق بوركينا فاسو كم سوراو تقلاساي زطمتو زنبرو شامبل توماس سانكارا زتغبره وديتاو قتلت كم زتساتف كحمي دحر مصنح حجيغن غلط چبطታት ስለስተረخبه بتقتلت كخسس كم زخونه كابتا هاجر زوتو صبصبات አረጋግጾም أمريكا وتكال مدهاني يونسون زفريو كتابة أنصار كورونا فيروس أب أمريكا بزمزغوبو غناو صعبينات تختلو كاب سرح تطوكبل كم استوسنلو صبصبات አረጋግጾም በዚህ መሰረት አብ ሽወደንን ካሎት ሀገራት አውሮፓን ተከታበ ደው ክብል ወን ተወሲኑሎም ሀገር አሜሪካ ነትን ልዕሊ 20 ዓመት ወታደራታ አውፊራ ኩናት ከተካይዶሉ ጽንሐት ሀገር አፍጋኒስታን ገዲፋ ክትወጽ ከመዝ ወሰነት ወታደራው ምንጭታት አሜሪካ በመጥቃስ ተሐቢሩሎ መስዚ አብ ዝተአሳሰር ዜና መሻርክታ እታ ሀገር ዝኾነት ሀገር እንግሊዝውን ወታደራታ ከተወጽ ከመዝ ወሰነት ይንገር እቲ ናይ ሙጻ መስርሕ ክሳብ 20 መስከረም ናይ ዘዓመት ዝክትግበር ከም ዝኾነውን ተሐቢሩሎ ክቡራት ተኸታተልቲ መደብና ንሎሚ ዝበልናዮ ዜናው መሰናዶና ዞም ክሳብ ሕጂ ክትከታተልዎም ዝጸናሕኩም እዮም ነይሮም أبز متسنع عرب فنو كساب الرخب سسنين عخم تحنكنيوم